business ka kijimr delikha gin aifalat kan offline entay malatiyo online entay malatiyo amazon entay malatiyo shopify entay malatiyo nezo khullo khotfalaliyo nda hadday kiilka iza video na akhaya በመጀመሪያ ሰላምታይ በመቀዳም እንደ ህዳን ሰሃ ከጅምር ደሊ ኻላኻ ቢዝነስ ካ ግን ኢንፎርሜሽን ተከባለኻ ሕጂ አብዚ ኢንፎርሜሽን ክትከብ ኮላኻ እንታይ መጸካ ገሊያም ብለኻ ኖ እዘለና ጊዜ ሕጂ ናይ ዲጂታል ጊዜ ስለዘኾነ ኦንላይን ቢዝነስ ክጅምር አለካ ጸኒሐም ገሊያም ካ እንታይ ብለኻ ኖ ኖ አማዞን ክጅምር አለካ ገሊያም ድማ ኢቤይ ክጅምር አለካ አብ ገለገለኻ እንታይ ትረክብ ሾፒፋይ ድባል ካ ክጅምር አለካ ስለዚ ሕጂ ታይ ኾነ ካሎ እቲ ኢንፎርሜሽን ይበዝሐ ካሎ እቲ ተኸከል ግን እንታይ እዩ ኦንላይን ይሁን ኦፍላይን ይሁን በአማዞን ይሁን በሾፒፋይ ይሁን ተደሊኻ በኢቤይ ይሁን ብዝተፈላለየ መንገዲ ስራሕ ስራሕ እቲ ቢዝነስ ግን ኩሉ ሓደ እዩ ስለዚ እቲ ቀንዲ ንዓኻ ዘድልየካ ዘሎ እንታይ እዩ እቲ መሰረት ኣጀማምራ ናይ ቢዝነስ ንዕኡ ክትፈልጦ ክትክእል ኣለካ ንምንታይ እዚ ዝዛረብሉ ዘለዉ ኣስፋሕ ኣቢለ ክገልፀልካ እየ ግን እቲ መሰረት እንድሕር ፈሊጥካዮ እቲ ካልእ እንታይ እዩ ቀሊል እዩ ንዓኻ ሕጂ ነዚ መሰረት ኣብዚ ኣይገልፆኒ እንድሕዲ ኣብዛዕቡ ዝያዳ ክትፈልጥ ደሊኻ ክትመሃር እንድሕ ደሊኻ ንዑ ዘዳለኽዎ ኮርስ ኣሎ ስታርት ዩር ቢዝነስ ትብል ማለት እዩ ኣብ ሓበሻኒውር ዶት ኮም ኬድካ ኣብ ውቸክ ክትገብር ትኽእል ኢኻ ሕጂ እዚ ንሶም ድብሉኻ ዘለዉ ንኣብነት ሕጂ ኣማዞን ጀምር እዚ ኦንላይን ቢዝነስ እዩ ኣብ ኣማዞን ይብሉኻ ከምኡ ውን ኖኖ ኦንላይን ቢዝነስ ኣብ ኢበይ ክጅምር ኣለካ ኖኖኖኖ ብሾፒፋይ ጌርካ ክጅምር ኣለካ ብሉኻ ሕጂ እዚ ኩሉ ድዛረብዎ ዘለዉ ኩሉ ኣበይ ድመፅእ ኣብቲ ኣገባብ ኣሸያይጣ እዩ ሕጂ እቲ ቢዝነስ ኣይኮነን እቲ ቢዝነስ ንበይኒ እዩ ኣብቲ ክፋል ናይ ቢዝነስ ድማ እንታይ ኣሎ ሰልስ ቻነል ድበሃል ኣሎ ንሱ ድማ ናይ መሸጣ ቻነል ኣየናይ ኣገባብ ጌርካ ኢኻ ንስኻ ነቲ ንብረትካ ወይ ድማ ነቲ ሰርቪስ ንስኻ ክትቦ ዘለኻ ክትሸጦ ደሊኻ ዘለኻ ስለዚ እቲ ኩሉ ዘረባ ኣብቲ ቻነል እዮም ድዛረቡ ዘለዉ ድኣ እምበር ኣብቲ ቀንዲ መሰረት ናይቲ ቢዝነስ ኣይኮኑን ድዛረቡ ዘለዉ ከም ኣብነት ሕጂ እንታይ ክርእየካ የ እቲ ኣማዞን ኤፍቢኤ ድበሃል ከምኡውን እቲ ሾፒፋይ ድበሃል ሕጂ ብዙሓት እዮም ዘለዉ ኣብቲ ኦንላይን ተጠቂምካ እቲ ንብረትካ ትሸጦ ማለት እዩ እቲ ኦፍላይን ድበሃል እዚ ኩልና ስለ ንፈልጦ ብትራዲሽናል ማለት ብባህላዊ መንገዲ ኣብ ንእሽተይ ኮልና ስለ ዝረኣናዮ ዱካን ከፊትካ ድዩ ወይ ድማ ፋብሪካ ጌርካ ዲኻ እዚ ኩሉ እንታይ ይበሃል እቲ ኦፍላይን ቢዝነስ ይበሃል ኣብቲ ኦንላይን ቢዝነስ ድብልዎ ሕጂ ናምንታይ ንመፅልና ማለት እዩ በየናይ ኣገባብ ጌርካ ክትሸጦ ኢኻስኻ እቲ ንብረትካ ሕጂ ካብቶም ኣለዉ ድበሃሉ ኣብ ዘለና ግዜ ማለት እዩ ከም በዓል ኣማዞን ኤፍቢኤ ድበሃል ኣሎ ከምኡ ውን ሾፒፋይ ድበሃል ኣሎ በዓል ኢበይ ኣለዉ ካልኦት ካልኦት ብዙሓት እዮም ዘለዉቶም ነቲ ሰለስ ቻነል ንኣኸ ተገልግሉኻ ኣማዞን ክንብል ኮልና ሕጂ እዚ ሓደ ካምፓኒ እዩ እዚ ካምፓኒ ድማ እንታይ ሰርቪስ ይድበና ዌብሳይት ማለት እዩ በቲ ዌብሳይት ጌርና ክንሸይጥ ንብረትና የገልግል ማለት እዩ ሕጂ እዚ ኣማዞን ንብሎ ዘለና ልክዕ ከም ምንታይ ንውሰዶ ልክዕ ከምዚ ሾፒንግ ሰንተር ወይ ድማ ሞል ማለት እዩ ሕጂ ኣብ ሞል እንድሕር ከይድካ ብተፈላለየ ድኳናት ናእሹ ናእሹ ድኳናት ክኾን ክእል ዕብይ ዝበለ ድኳናት ግን እንታይ ገይሮምን ኩለንተን ድኳናት ኣብ ደገ ተዘርጊሐን ዝነበራ ኣብ ሓደ ቦታ ገይሮም እንታይ ገብሉኻ ሾፒንግ ሞል ወይ ድማ ሾፒንግ ሰንተር ይብሉኻ ማለት እዩ ልክዕ ከምኡ ድማ እቲ ኣማዞን ልክዕ ከምኡ እዩ እንታይ ማለት እዩ ሓደ ክፋል ቦታ ትወስድ ኣብቲ ናቶም ዌብሳይት እሞ ልክዕ ከምዚ እንታይ የገልግለካ ኣሎ ከምዚ ሾፒንግ ሞል ብዙሓት ከማኻ ዳኣመሰሉ እንታይ ኣለዉ ኣብኡ ድኳናት ኣለዉ ማለት እዮም ስለዚታይ ትወስድ ስኻ ሓደ ክራይ ወሲድካ ማለት እዩ ኣብቲ ዌብሳይት ናቶም ሓደ ቦታ ወሲድካ ስፔስ ወሲድካ ነቲ ንብረትናትካ ኣብኡ እንታይ ትገብሮ ትሸጦ ማለት እዩ ካብኡ ሓሊፎም ሕጂ እቶም በዓል ኣማዞን እንታይ ይገብሩ ጥራይ እቲ ድኳን ደይኮና ንሕና ክንበካ ወይ ድማ እቲ ቦታ ክንበካ ኣብቲ ዌብሳይት ናትና እንታይ ዳ ክነፍቅደልካ ንኽእል ኢና ከምኡ ውን ስቶር ንብረት ተሊካ ውን ከተቐምጦ ትኽእል ኢኻ ንበሎ ኣብቲ ሞል ብዓብዩ ንበይኑ ክፋል እንታይ ገይሮም ስቶር ድማ እንታይ እዩ መኽዘን ማለት እዩ እዚ መኽዘን ሕጂ ንዓኸ እንታይ ይጠቕመካ ካብ ከከድካ ተምፅእ እቲ ንብረትካ ናብቲ ድኳንካ ኣብቲ መኽዘን ናቶም ተቐምጦሞ ካብቲ መኽዘን ዝኾነ መሸጣ ክመፅእ ከሎ ካብቲ መኽዘን ኣልዒሎም እንታይ ገብሩ ነቶም ሰባት ወይ ድማ ዓማዊል ናትካ ይህብዎም ማለት እዩ እዚ ሕጂ እንታይ ይበሃል ብሕፅር ዝበለ ማለት እየ ኣማዞን ኤፍፒኤ ይበሃል ከምኡ ድማ እቲ ሾፒፋይ ድበሃል ድማ ሓደ ናይ መሸጣ ቻነል እዩ ንሱ ድማ ሕጂ እንታይ ድፈልዮ ካብቲ ናይ ኣማዞን ድሕሪ ኢልና ኣብ ኣማዞን እንታይ ኢልና ልክዕ ከምዚ ሾፒንግ ሞል ወይ ድማ ሾፒንግ ሰንተር ብዙሓት ድኳናት ኣብ ሓደ ቦታ ኣለዋ ንስኻ ድማ እንታይ ትገብር ምስኣተን ሓደ ቦታ ወሲድካ
تجمر مالتي خد شيت بوغيركا اب شوبيفاي تخوينوغن نيبين خا نيول كخا دوكان تخفت مالتيو زي حجتاي وطاي كابتي شوبين مول دبلنايو بين خا غيركا دوكان كتكفت انكون لخا ازنتايو شوبيفاي يبلوا مالتيو ناتكا ويب سايت عليكا نابنت www.galagala.com يمتص مالتيو እዚ ሕጂ ንበይንኻ ርእስኻ ዝኽኣልካ ዱካን ከፊትካ ኣለኻ ማለት እዩ ስለዚ እዚ ሕጂ እንታይ ናቱ ጥቕሚ ኣለዎ ናቱ ጉድኣት ኣለዎ ከምኡውን ልክዕ ኣብቲ ናይ ኣማዞን ተመፂኢኻ ኣብ ኣማዞን ሕጂ ናትካ ሽም www.galagala.com ድብል እየለን እንታይ ጥራይ ዘሎ amazon.com እዩ ዘሎ ስለዚ ከምዚ ልክዕ ንስኻ እቲ ሞል ክፅዋዕ እንከሎ እንታይ ኢኻ ትገብር በቲ ሽም ናይቲ ሞል ይፅዋዕ ዳኣ እምበር ብሽም ናትካ ዱካን ኣይኮነን ዝፅዋዕ ስለዚ ኣብቲ ውሽጢም ሰዓትኻ ግን እንታይ ኣለካ ናትካ ቆፅሪ ኣለካ ማለት እዩ ናይቲ ዱካንካ ማለት እዩ ልክዕ ከምቲ ኣብቲ ሞል ዘሎ ማለት እዩ ኣብ ሾፒፋይ ግን ከም ዝበልኩካ እንታይ እዩ ስታንድ ኣሎን እዩ ንበይንኻ ርእስኻ ዝኽኣልካ ዱካን ኣለካ ስለዚ እዚ ምስ ኣማዞን ምእታው ናቱ ጥቕሚ ኣለዎ ናቱ ጉድኣት ኣለዎ ኣብ ሾፒፋይ ጌርካ ከዓ ከፊትካ ከዓ ናቱ ከዓ ጥቕሚ ኣለዎ ናቱ ጉድኣት ኣለዎ ከምኡውን ልክዕ ኢበይ ድማ ልክዕ ከም ናይ በዓል ኣማዞን እዩ ግን እቲ ስቶር ድበሃል ገረምታት ድበሃል ሳት ኣብኡሱ ሰርቪሳት የብሎምን ከምኡውን እንድሕር መፂና እውን ዓሊባባ ድበሃል ኣሎ ስለዚ እዚኦም ኩሎም እዚኦም ንዛረበሎም ዘለና ሕጂ እንታይ እዮም ቻነል እዮም መንገዲ እዮም ከምዚ ዱኳን ቁፀሮም ንዓኻ ከም ዱኳን እዮም ደገልግሉካ እምበር እዚኣቶም ቶም ቢዝነስ ኣይኮኑን ንዓኻ ንዓኻ እንታይ እዮም ንገብሩልካ ዘለዉ የቃልሉልካ ኣለዉ ማለት እዩ ስለዚ ኩሉ ግዜ ብዚ ሕጂ ክትዳናገር የብልካን እቲ መሰረት ዝኾነ ናይ ቢዝነስ ናይ ኩሉ ስራሕ ሓደ እዩ ግን ድሕሪ እንታይ ድመፅእ ብኸመይ ጌርካ ኢኻ ክትሸጦ እቲ ጉዳይ ኣብኡኢኻ እንታይ ትገብር ዘለካ ሕጂ ሾፒፋይ ድዩ ኣማዞን ድዩ ሜቢ ሎሚ ሾፒፋይ ኣሎ ወይ ድማ ሎሚ ኣማዞን ኣሎ ፅባሕ ኣማዞን ክዕፅ ክእል እዩ ኖርማል ግን እቲ ቢዝነስ ናትካ ግን ከተካየድ ክትክእል ኣለካ ማለት እየ ብካልእ ቻነላት ጌርካ ማለት እየ ስለዚ ኩሉ ግዜ እንታይ ድብል ኣነ ሕጂ ብዛዕባ እዚ ናይ ሾፒፋይ ድዩ ኣማዞን ድዩ ወይ ድማ ኢበይ ድዩ ኣብሳት ብዙሕ ኣይትሸገር ኢኻ ንምንታይ እዚኣቶም ይቀያየሩ እዮም እቲ ዘይቅየር ግን መሰረት ነገር ግን ክትፈልጦ ክትክእል ኣለካ ንሱ ድማ እንታይ እዩ እቲ ከመይ ጌርካ እቲ ቢዝነስካ ትጅምሮ ካብቲ ኣይድያ ትሒዝካ መፅናዕትኻ ትገብረሉ ድሕሪኡ እቲ ሶሉሽን ተምፅኣሉ ኩሉ ነገር እዚ ሕጂ ሪኢኻ እዚ ብምሉእ እዚ እቲ መሰረት ናይ ቢዝነስ እዩ ዳሕራይኻ ትመፅእ ከመይ ገይሪኦ ክሸጦ ኣነ እቲ ንብረተይ ብሾፒፋይ ድዮ ክሸጦ ብካልእ መንገዲ ድዮ ክሸጦ እዚ ሕጂ ብዲፈረንት ወይ ክትሸጦ ትኽእል ኢኻ ስለዚ ኣብዚ ብዙሕ ኣይትዳናገር ኢኻ ብምንታይ ክሸጦ እየ እዚ ዘዳናግር ኣይኮነን እቲ ቀንዲ መሰረት እንድሕር ፈሊጥካዮ እቲ ኣበይ ክሸጦ እየ እዚ እቲ እዚ ቀለለ መንገዲ እዩ ወለድና እንታይ ሎም ምስሉ ካብ ጉይ ምውዓል ክሳድ ምሓዝ እንድሕዳ ሓድሽ ኮንካ ነዛ ቻነል ሳብስክራይብ ግበር ቤል ኖቲፊኬሽን ዝኾነ ሓድሽ ቪድዮ መሰውረድኩ ሓበሬታ ክመፀካ እንድሕዳ ኣነስ ክመሃር ደልየ ኣለኹ ከመይ ገይረ ይጅምር ቢዝነሰይ ትብልቲ ኮንካ ድማ ኣብ habeshaneur.com ከድካ ኣብ ወክትሪኦ ትኽእል ኢኻ ብካልእ ቪድዮታት ክሳብ ንራኸብ ሰላም ቅነ